ሰላም ተኸታተልትና፣ ንሎሚ ምስ ፕሮፌሽናል ዳኛን ኮሚሽነር ኩዕሶ እግርን ዝኾነ ሚካኤል ኣሰፋው ካብ ካሊፎርኒያ ንዋንጫ ዓለም ዝምልከት ውሑዳት ሕቶታት ኣዳሊናሉ ኣለና። ናብኡ ከብለኩም እየ። ሰላም ሚኪ፣ ፍቓደኛ ብምዃንካ ነዚ ሓፂር ቃለ መሕትት ብሽመይን ብሽም ተኸታተልቲ ሲነማ ሰመረን የመስግነካ። ብዛዕባኻ ናይ ዳንነት ህይወትካን ካልእ ግዜ ከነዕልል ዕድል ንኽትህበኒ እናተተስፈኹ፣ ንሕጂ ብዛዕባ እዚ ዘሎ እዋናዊ ኩነታት ኣብ ቀጠር ዝካየድ ዘሎ ዋንጫ ዓለም ከነዕልል ኢና። ሲነማ ሰመረ ንዝሃብካኒ ዕድል ድማ የመስግን። ዋንጫ ዓለም ናይ ሎሚ ዓመት ከመይ ኣሎ? እንታይ ከ ፍሉይነት ኣሎ? ሓራይ፣ ውድድር ዋንጫ ዓለም ናይ ሎሚ ዓመት ኣዝዩ ጽቡቕ ኣሎ። ኣዝዩ ኸኣ ፍሉይ እዩ ካብቲ ቅድሚ ሕጂ ዝነበረ ውድድራት፣ ብብዙሕ መገዲ ኸኣ ይፍለ ማለት እዩ። እዚ ኸኣኒ ሓደ ካብቲ ዝፈልዮ፣ እቲ ዝዓበየ ጽልዋ ኣሕዲሩ ዘሎ ኣብዚ ናይ ሎሚ ዓመት ውድድራት ዋንጫ ዓለም ድማ ጉዳይ ዳኝነት እዩ ማለት እዩ። ኣብ ዳኝነት እንድሕር ርኢናዮ ሎሚ ዓመት ብብዝሒ VAR ወይ ድማ ቪድዮ ኣሲስታንት ሬፍሪ ብብዝሒ ኣብ ጸወታ ክጥቀሙሉ ንርኢ ኣለና። እዚ ኸኣ ነቲ ጸወታ፣ ነቲ ግጥማት ብዙሕ ጽልዋን ለውጥን ኣሕዲሩሉ ኣሎ ማለት እዩ። ቅድሚ ሕጂ እንድሕር ርኢና፣ ዋላ እኳ VAR ወይ ድማ ቪድዮ ኣሲስታንት ሬፍሪ ይጥቀሙሉ እንተነበሩ፣ ብውሑድ ዓቐን እዩ ነይሩ። ኣብዚ ሎሚ ዓመት ግን ደያኑ ብብዙሕ ተተባቢዖም ይጥቀሙሉ ከም ዘለዉ፣ ኣብቲ ናይ ቀደም ውድድራት ዋንጫ ዓለም እንተርኢናዮ፣ ኣርባዕተ ደያኑ ነቲ ጸወታ ይመርሕዎ፣ ሓደ ማእከላይ ዳኛ፣ ክልተ ናይ ተሓጋገዝቲ መስመር ዳኛ፣ ከምኡውን ሓደ ራብዓይ ዳኛ፣ ሓደ ወይ ክልተ ድማ ኣብ ቪድዮ ኮይኖም ይሕግዝዎም፣ ግን ብዝወሓደ ደረጃ እዮም ዝሕግዝዎም ነይሮም። እዚ ማለት ከዓኒ ቅድሚ ሕጂ እቶም ኣርባዕተ ቀንዲ ኣብቲ ሜዳ ወሪዶም ዝሳተፉ ደያኑ እዮም ነቲ ጸወታ ዘካይድዎ ነይሮም። ኣብዚ ናይ ሎሚ ዓመት እንድሕር ርኢናዮ ግን ንሓንቲ ጸወታ 10 ደያኑ እዮም ዝምደቡላ። እዚ ማለት ከዓኒ ሓደ ማእከላይ ዳኛ እቲ ላዕለዋይ ወሳኒ ክኸውን ከሎ፣ ክልተ ተሓጋገዝቲ ናይ መስመር ደያኑ፣ ከምኡውን ክልተ ራብዓይ ዳኛ፣ ሓደ ምስ ዳኛ ብቐጥታ እንዳተራኸበ ከምቲ ናይ ቅድሚ ሕጂ ዝነበረ ዝዋሳእ፣ ሓደ ድማ ብዛዕባ ሮስተር መዝገብ ናይ ተጻወቲ ዝቆጻጸርን ናይ ምልውዋጥ ተጻወቲ ዝሕግዝን እዩ። እዚኦም ሓሙሽተ ብቐንዲ ኣብቲ ሜዳ ኮይኖም ዝዋስኡ ክኾኑ ከለዉ፣ እቶም ሓሙሽተ ከዓኒ ኣብ ድሕሪ መጋረጃ ወይ ድማ ኣብ ስክሪን ኮይኖም ቪድዮ ኣሲስታንት ሬፍሪስ ኮይኖም፣ እዞም 10 ደያኑ ከዓኒ ነቲ ጸወታ ንኽኸይድ ይገብሩ ኣለዉ። ቅድሚ ሕጂ እዚ ቪድዮ ኣሲስታንት ሬፍሪ ናብ ጸወታታት ክመጽእ ከሎ ዝተፈራረቐ ስምዒት እዩ ነይሩ ኣብ ደያኑ። ገሊኦም ደያኑ ብዙሕ ኣይደልይዎን እዮም ነይሮም። ገሊኦም ደያኑ እውን ብዝተኻእለ መጠን ንሱ ከይተጠቕሙ ነቲ ጸወታ ከካይድዎ ብዙሕ ጻዕርታት ይገብሩ ነይሮም። ኣብዚ ናይ ሎሚ ዓመት ከም ንሪኦ ግን ደያኑ ብብዝሒ ተተባቢዖም፣ ጀሚሩ እስካዕ ዝውዳእ ጸወታ ድማ ምስቶም ኣብ ስክሪን ኮይኖም ዝሕግዝዎም ዘለዉ ደያኑ ምስኦም ብቐጥታ ብሬድዮ ርክብ እናገበሩ ነቲ ጸወታ የካይድዎ ኣለዉ። እዚ ከኣ እቲ ዕላማ እንታይ እዩ? ናይ ዳኝነት ጌጋታት ብምውሓድ እታ ክትስዕር ዝግባኣ ጋንታ ስዒራ ንክትከይድ እዩ ማለት እዩ። ተወሳኺ ሎሚ ዓመት ካብ ዝረኣናዮ ዝዓበየ ለውጢ ከኣኒ ኣብቲ ኣዲሽናል ታይም ዝበሃል ወይ ድማ ኣብቲ ዝባኸነ ግዜ ናይ ጸወታ መተካእታ ዝወሃብ ኢንጁሪ ታይም ወይ ድማ ኣዲሽናል ታይም ንብሎ እዩ። ኣብዚ ናይ ሎሚ ዓመት ወይ ኣብ ናይ ቀደም እንተ ደኣ ርኢናዮ ቅድሚ ሕጂ ንሓደ ዝቕየር ተጻዋታይ 30 ሰከንድ እዩ ዝወሃብ። ብተወሳኺ ከዓ ናይቲ ዝባኸነ ከዓኒ ሓደ ወይ ክልተ፣ ተበዝሐ ሰለስተ፣ ብጠቕላላ ካብ 5፣ ካብ 4 ደቂቕ ንላዕሊ ኣይከይድን እዩ ነይሩ። ኣብዚ ናይ ሎሚ ዓመት ግን ከም ንሪኦም ዘለና ኩሎም ደያኑ 2 ሰዓት ወዲኦም እዮም ዘጻወቱ ዘለዉ። ነፍሲ ወከፍ ዝጠፍአት ካልኢት ወይ ድማ ዝባኸነት ግዜ ድማ ክትትካእ ከም ዘለዋ እዮም ዝገብሩ ዘለዉ። በዚ ምኽንያት ከዓኒ ናይ ነፍሲ ወከፍ ዝተቐየረ ተጻዋታይ 30 ሰከንድ ካልኢት ወይ ድማ ምስኡ ከዓ ብተወሳኺ ናይቲ ብዝተፈላለየ ምኽንያት ኩዕሶ ኣብ ፀወታ ኣብ ዘየለሉ ግዜ ዝጠፍእ ግዜ ከዓ ንመተካእታ ከም ንሪኦ ዘለና ድማ ዝበዝሕ ፀወታ ክሳብ 100 ደቃይቕ ይበፅሕ ኣሎ፣ which means ክሳብ 10 ደቂቕ፣ 8 ደቂቕ ካብኡ ንላዕሊ እውን ግዜ ይውሰኽ ኣሎ ማለት እዩ። እዚ ከዓ እንታይ እዩ ትፅልው እንተኢልና ነቲ ተዓዛባይ መፂኡ ኩሉ እቲ ክሪኦ ዝግብኦ 90 ናይ ፕሌይንግ ታይም ወይ ድማ እቲ ናይ ፀወታ ግዜ ንክርኢ ይሕግዞ ማለት እዩ። እዚ ከዓ ኣዝዩ ዓብዪ ለውጢ እዩ። ጋንታታት ግዜ ኣብ ምብኻን ከየድሃባ ኣብ ፀወትአን ንኸድህባ ኣብቲ ዘለወን ግዜ ንክጥቀማሉ ብግቡእ ዝደፊ እዩ። ሓደ ዓብዪ ለውጢ ኣብ ኩዕሶ እግሪ፣ ኣብ ታሪክ ኩዕሶ እግሪ ድማ ሓድሽ መድረክ እዩ ክንብሎ ንኽእል። ካልእ ምስኡ ዝኸይድ ለውጢ ዝረኣናዮ ሎም ዓመት ፊፋ ዘተኣታተዎ ድማ ብዝሒ ተቐየርቲ ተፃወትቲ፣ ቅድሚ ሕጂ ሰለስተ ተፃወትቲ ኣብ ሰለስተ እዋን እያ ሓንቲ ጋንታ ዝፍቀደላ ነይሩ። ኣብዚ ናይ ሎም ዓመት ግን five substitutions in three moments ዝበሃል ተኣታትዩ። እዚ ከዓ ሓሙሽተ ተፃወትቲ ኣብ ሰለስተ እዋን ክትቅይር ይፍቀዳ ሓንቲ ጋንታ። እዚ እንታይ ማለት እዩ እንተኢልና ንሓላው ልዳት ኣውፂና ሓንቲ ጋንታ ዳርጋ ፍርቂ ናይቶም ኣባላታ 50% ናይታ ጋንታ ክትቅየር ዕድል ኣለዋ ማለት እዩ። እዚ ከዓ ንምንታይ ዝሕግዝ እንተኢልና ቅልጣፈ ናይቲ ፀወታ ኣብ ምውሳኽ ንዝደኸሙ ተፃወትቲ ብምውፃእ፣ ካልእ ማህረምቲ ናይ ተፃወትቲ ኣብ ምጉዳል ኣዝዩ ሓጋዚ እዩ። ምስዚ ዝኸይድ ፊፋ ዘተኣታተዎ ከዓኒ እንታይ እዩ እንተኢልና ቅድሚ ሕጂ ሓንቲ ጋንታ እቲ ሮስተር መዝገብ ናይ ሓንቲ ጋንታ 23 ተፃወትቲ እዩ ነይሩ። ነዚ ሓሙሽተ ቅያር ንምትሕግጋዝ ነተን ጋንታታት ንምሕጋዝ ተባሂሉ ግን ሎም ዓመት ሓንቲ ጋንታ እቲ ሮስተር ወይ ድማ ናይ ተፃወትቲ ዝርዝር ክሳብ 26 ተፃወትቲ ይፍቀደላ ማለት እዩ። እዚ ከዓ ንብዙሓት ንኣሽቱ ተፃወትቲ ዕድል ኣብ ምሃብ፣ ብዙሓት ዕድል ክረኽቡ ዘይክእሉ ዝነበሩ ተፃወትቲ እቲ ናቶም ክእለት ኣብ ሜዳ ንኸርእዩ ዕድል ዝህብ፣ እዚ ከዓ ኣዝዩ ካልእ ዓብዪ ለውጢ እዩ ክንብሎ ንኽእል። ካልእ ሎም ዓመት ከም ንሪኦ ዘለና ንመጀመርታ ግዜ ኣብ ሓንቲ ናይ ዓረባዊት ሃገር ማለት ሃገረ ቀጠር ይካየድ ኣሎ። ኣብ ኤዥያ ንመበል ካልኣይ ግዜ እዩ። ቅድሚ ሕጂ ኣብ ጃፓንን ኣብ ደቡብ ኮርያን ተኻይዱ ነይሩ 2002። ሎም ዓመት ከዓ ንመጀመርያ እዋን፣ ንኻልኣይ እዋን ኣብ ኤዥያ፣ ንመጀመርያ እዋን ከዓ ኣብ ዓረባዊት ሃገር ይካየድ ኣሎ ቀጠር። ካልእ ፍልይ ዘብሎ ናይ ሎም ዓመት ውድድር ዋንጫ ዓለም ከዓ ካብ ትፅቢት ብዙሓት ወፃኢ ዝኾነ ውፅኢታት ናይ ፀወታ ርኢና። ንኣብነት ስዑዲ ዓረብ ንኣርጀንቲና ብዘገርም ብቕዓት ስዒራታ፣ ከምኡውን ጃፓን ኣብ ልዕሊ ጀርመን ተዓዊቶም፣ ፅቡቕ ፀወታ ሪኦም ተዓዊቶም። ጃፓን ይኹን ኣርጀንቲና ካብተን ፅቡቕ ታሪክ፣ ልዑል ታሪክ፣ ኣድናቆት ዘለወን ሃገራውያን ጋንታታት ምስ ምዃነን እዚ ውፅኢት እዚ ኣገራሚ ነይሩ። ከምኡ እውን ሃገራዊት ጋንታ ቱኒዝያ ኣብ ልዕሊ ፈረንሳ ዘመዝገበቶ ዓወት ዋላ እኳ ክትሓልፍ ተዘይከኣለት፣ እቲ ዘመዝገበቶ ዓወት ግን ኣዝዩ ፅቡቕ ነይሩ። ምስዚ ተተሓሒዙ ዝኸይድ ከዓ ፍልይ ዘብሎ ናይ ሎም ዓመት ሃገራውያን ጋንታታት ናይ ኣፍሪቃ መቐረት ወሲኽናሉ ነቲ ውድድራት ፅቡቕ ብቕዓት ኣርእየን። ብፍላይ ከዓ ሃገራዊት ጋንታ ሴኔጋል፣ ከምኡውን ሞሮኮ፣ ቱኒዝያ ፅቡቕ ብቕዓትን ፅቡቕ ፀወታታትን ከርእያና ቀንየን። ካልእ ተወሳኺ ኣብዚ ናይ ሎም ዓመት ካብ ዝረኣናዮ ሓድሽ ነገር ከዓኒ ደቂ ኣንስትዮ ደያኑ ንክሳተፋ ዕድል ተዋሂብወን። I think ኣብ ዝመፅእ ዘሎ ፀወታ ናይ ጀርመን ናይ ፈረንሳዊት ጓል ኣንስተይቲ ማእከላይ ዳኛ ኮይና ብሰለስተ ደቂ ኣንስትዮ ደያኑ ክምራሕ እዩ። ንመጀመርታ እዋን እዩ ከዓ እዚ ኣዝዩ ዘተባብዕ ፅቡቕ ለውጢ እዩ። ካብ ኣፍሪቃ እውን ሩዋንዳዊት ጓል ኣንስተይቲ ዳኛ ክትሳተፍ እያ ማለት እዩ። ብሓፈሻ እዚ ኩሉ ክጠቕሶ ዝጸናሕኩ ለውጥታት ብፊፋ ዝተኣታተወ ኣብዚ ናይ ሎሚ ዓመት ነቲ ሓፈሻዊ ኣብ ሜዳ ንሪኦ ዘለና ብቕዓት ናይ ጸወታታት ኣዝዩ ለዊጥዎ ኣሎ። እቲ ኢፌክቲቭ ፉትቦል ዝበሃል ብብዝሒ ንርኢ ኣለና። ካልእ እቲ ብቐጻሊ ናይ ቪድዮ ቼክ ብምግባር VAR ተጠቃምነት ንሱ ከዓኒ ሓደ ዓቢ ጽልዋ ኣርእዩና ኣሎ። ንሱ ከኣ እንታይ እዩ? ኣብ ዲሲፕሊን ናይ ወይ ስነ ምግባር ናይ ተጻወትቲ። ቅድሚ ሕጂ ኣብ ግሩፕ ስቴጅ ክሳብ ሓሙሽተ ሽዱሽተ ቀይሕ ካርድ ንርኢ ኔርና። ኣብዚ ናይ ሎሚ ዓመት ግን ክሳብ ሕጂ ሓደ ተጻዋታይ፣ እሱ ከኣ ሓላው ልዳት ናይ ጋንታ ዌልስ ጥራይ እዩ ብቀይሕ ካርድ ተሰጒጉ ዘሎ። ካልእ ኣሰልጣኒ እውን ናይ ደቡብ ኮርያ እንተዘይኮይኑ፣ እቲ ስነ ምግባር ናይ ተጻወትቲ፣ ኣድህቦኦም ኣብ ኩዕሶ ጥራይ ገይሮም ኣብቲ ኢፌክቲቭ ፉትቦል ዝበሃል፣ ኢፌክቲቭ ሳከር ናብኡ ክገብሩ ገይርዎም ኣሎ። ምኽንያቱ ልዕሊ 30 ዝኾና ካሜራታት እየን ኣብ ሓደ ሜዳ ተዋዲለን ዘለዋ ንዳኛ ንምሕጋዝ። ስለዚ ካልእ እውን ቅድሚ ሕጂ እዚ ማስ ኮንፍሮንቴሽን፣ ዕግርግር፣ ባእሲ ኣብ መንጎ ተጻወትቲ ዝረአ ዝነበረ ሎሚ ዓመት ኣዝዩ ጎዲሉ። እዚ ኸኣ እንታይ እዩ? ብካሜራ ተጠቒሞም ደያኑ ሪኦም ዘድሊ ስጉምቲ ከም ዝወስድሎም ስለ ዝፈለጡ፣ እቶም ኣሰልጠንቲ ንተጻወትቶም ስምዒቶም ተቖጻጺሮም፣ ካብ ዘየድሊ ባእስን ዕግርግርን ተቖጢቦም፣ ኣብቲ ኢፌክቲቭ ሳከር ወይ ድማ ፉትቦል ኣብኡ ኣድሂቦም ኣብ ጸወትኦም ጥራይ ከድህቡ ከም ዘለዎም ከም ዝቓነይዎም የርእየካ። እዚ ኸኣ ብግብሪ ኣብቲ ሜዳ ንርእዮ ኣለና። ናቱ ጽልዋ ኸኣ ኣዝዩ ጽቡቕ ኮይኑ ኣሎ ማለት እዩ። ካልእ ብሓፈሻ እንተርኢናዮ፣ ናይ ሎሚ ዓመት ውድድራት ኣብቲ ኢንተንሲቲ ናይቲ ጸወታታት፣ ኣብቲ ቅልጣፈ፣ ኣብቲ ጽባቐ ናይ ጸወታታት ካብ ግዜ ናብ ግዜ ኩዕሶ እግሪ እናዓበየ ይኸይድ ኣሎ፣ እናጸበቐ እዩ ዝኸይድ ዘሎ። ብፍላይ ከኣ እተን ኣብ ትሑት ደረጃ ናይ ራንኪንግ ናይ ፊፋ ዝነበራ ጋንታታት፣ ናይ ሃገራውያን ጋንታታት ናይ ኣፍሪቃ ይኹን ከምኡውን ናይ ኤዥያ፣ ኢንክሉዲንግ ናይ ኣሜሪካ ሓዊስካ፣ እቲ ናተን ስታንዳርድ ብዝገብርኦ ዘለዋ ወፍሪ ናይ ስፖርት ኩዕሶ እግሪ እቲ ደረጅአን እናዓበየ ይኸይድ ኣሎ። ምኽንያቱ ከም ንፈልጦ ዋንጫ ዓለም ዝበዝሕ እዋን ብሃገራውያን ጋንታታት ናይ ኣውሮጳን ከምኡ እውን ሓደ ሓደ ሃገራውያን ጋንታታት ናይ ላቲን ኣሜሪካን ዝተዓብለለ እዩ። ኣብዚ ንሪኦ ዘለና እዋን ግን ኣሜሪካ ሓዊስካ ናይ ኤዥያ ሃገራውያን ጋንታታትን ኣፍሪቃን ደረጅአን እናዓበየ ተወዳደርቲ እናኾና ይመጻ ኣለዋ ማለት እዩ። ብዛዕባ ቫር ማለት ብዛዕባ VAR፣ ቫር ብቪድዮ ዝተሰነየ ዳንነት ንብዙሓት የከራኽር ኣሎ። ኣብዚ ኸ እንታይ ትብለና? ብዛዕባ እዚ እንታይ ትብሎ ኣሎ? እዚኣ ናይ VAR ወይ ድማ ቪድዮ ኣሲስታንት ሬፍሪ ንብዙሕ ሰብ ተከራኽር ኮይና ዝጸንሐት እያ። እቲ መምርሒ ናይ ፊፋ ከም ዝብሎ ግን ሓደ ዳኛ ዝኾነ ፍጻሜ ምስ ዘጋጥም እቲ ዝህቦ ውሳኔ ኣብ ውሑዳት ካልኢታት ስለ ዝኾነ፣ እሞ ዝኾነ ጌጋታት ወይ ዘጠራጥር ነገር ምስ ዝህሉ ባዕሉ ተበግሶ ወሲዱ VAR ወይ ድማ ቪድዮ ቸክ ክገብር ይኽእል እዩ። ሓደ እቶም ምስኡ ዝሰርሑ ዘለዉ ተሓጋገዝቲ ደያኑ እውን ቸክ ንክገብር ከማኽርዎ ይኽእሉ እዮም። ከምኡ እውን እቶም ኣብ ስክሪን ኮይኖም VAR እናረኣዩ ዝሕግዝዎ እውን ንሳቶም እውን ቪድዮ ቸክ ንክገብር እውን ከማኽርዎ ይኽእሉ እዮም። እንተኾነ ግን at the end of the day እቲ ዳኛ እዩ ወሳኒ። ቸክ ክገብር እንተደልዩ ቸክ ክገብር ይኽእል እዩ። ቸክ ከይገበረ ነቲ ቪድዮ ከይረኣየ ኣብ ውሳኔኡ ክጸንዕ እውን ይኽእል እዩ። እዚ ከም ዝረኣናዮ ኣብ ጸወታታት፣ ኣብ ሓደ ሓደ ጸወታታት እውን ንኣብነት ፖርቱጋል ንክርስቲያኖ ዝተዋህበት ኣከራኻሪት ፍጹም ቅላዕ እቲ ዳኛ ቪድዮ ቸክ ከይገበረ እዩ ሂብዋ። ኣጽዲቕዋ እውን፣ ጎል እውን ተመዝጊባ ስጋዕ ሕጂ ንብዙሓት ተከራኽር ዘላ እያ። ከምዚ ዝኣመሰለ እዩ። እንታይ እዩ እቲ ክርዳእና ዘለዎ፣ እቲ ዳኛ at the end of the day እቲ ዝለዓለ በዓል ስልጣን ናይታ ጸወታ ወሳኒ እቲ ዳኛ ምዃኑ እዩ። እንተኾነ ሓገዝቲ ስለ ዘለውዎ ናይቶም ሓገዝቱ ምኽሪ ሰሚዑ ነቲ ቪድዮ ቸክ ክገብሮ ግን ይኽእል እዩ። እንተዘይደለየ ወይ እንተዘይኣመነሉ ድማ ቪድዮ ቸክ ከይገበረ ድማ ኣብ ውሳኔኡ ጸኒዑ ከኣ ክቕጽል ይኽእል እዩ። That's why ኢና ከኣኒ ንሪኦ ዘለና። ሎሚ ዓመት ግን ዝበዝሑ ደያኑ ምስቶም ተሓጋገዝቶም ብቐጻሊ እናተዘራረቡ፣ ዋላ ቪድዮ እውን ከይረኣዩ ብሬድዮ እናዕለሉ እናተዘራረቡ ንጸወታታት ብውሑድ ጌጋታት የካይድዎ ከም ዘለዉ ንዕዘብ ኣለና። እዚ ኸኣ ኣዝዩ ጽቡቕ እዩ። ኣብዚ ናይ ሎሚ ዓመት ዋንጫ ዓለም መን ትዕወት ትመስለካ? ብሉጻት ተጻወቶት ከ ኣለዉ ዶ ትብል? ማለትስ ኣብዚ ሕጂ ኣብዚ ናይ ዋንጫ ዓለም ዝረኣናዮም ኣለዉ ዶ? ውልዶ ንኣሽቱ ተጻወቶት ወይስ ሕጂ ኸ ንቐጻሊ ሜሲን ሮናልዶን ኢልና ኢና ክንቅጽል? መን ትዕወት ይመስለካ ንዝብል ሕቶ፣ ከምዚ ኣቐዲመ ክጠቕሶ ዝጸናሕኩ፣ እዘን ሃገራውያን ጋንታታት ኣዝዩ ተወዳዳሪ ዝኾነ ብቕዓት እየን ዘርእያ ዘለዋ። ካብቲ ክሳብ ሕጂ ካብ ዝረኣናዮ እዚ ናይ ግሩፕ ስቴጅ ድማ ዝተፈላለያ ሃገራውያን ጋንታታት ኣዝዩ ጽቡቕ ዝኾነ ብቕዓት፣ ጽቡቕ ዝኾነ ኩዕሶ እግሪ ጸወታታት፣ ተወዳዳርነት ዘለዎ ብቕዓት ከርእያና ጸኒሐን። ካብዚ ዝረኣኽዎ ዝተዓዘብክዎ ድማ ሃገራዊት ጋንታ ስፔን ኣዝያ ምልእቲ፣ ብዙሓት ንኣሽቱ ተካእቲ ተጻወትቲ ሒዛ መጺኣ ኣላ። ከምኡውን ሃገራዊት ጋንታ ፈረንሳ ናይቲ ኣብ 2018 ዝተዓወተቶ ውጽኢት እቲ መንፈስ ሒዛቶ ዝመጸት ትመስል። ስጋዕ ሕጂ ድማ ጽቡቕ ብቕዓት ኣርእያ ኣላ። በጀካ እዚ ብቱኒዝያ ዝወረዳ ስዕረት ገዲፍካ፣ እቲ ዘርኣየቶ ብቕዓት ጸወታ፣ ናይ ጋንታ መንፈስ፣ ምትሕግጋዝ፣ ተወዳዳርነት ኣብ ጽቡቕ ደረጃ ዘላ ትመስል። ከምኡውን ክትነዓቕ ዘይብላ ሃገራዊት ጋንታ ፖርቹጋል እያ። ዋላ እኳ እቲ ክትጻወቶ ዝጸንሐት ኣዝዩ ተወዳዳሪ ዘይኮነ፣ እንታይ ዝበሃል፣ ውድድራት እንተኾነ፣ ክነዓቕ ዘይብሉ ብቕዓት እያ ኣርእያ ዘላ። ምስኣ ሓዊስካ ድማ ሃገራዊት ጋንታ ብራዚል ብዓቢኡ ነፍሲ ወከፍ ተጻዋታይ ናይ ብራዚል እንተርኢና፣ ታለንትድ ዝኾኑ ፕሌየርስ፣ ኣዝዮም ብቕዓት ዘለዎም፣ ጽቡቕ ብቕዓት፣ ውልቃዊ ብቕዓት ዘለዎም ተጻወትቲ ሒዛ መጺኣ ኣላ። ማዕረ ማዕሪኡ ድማ ናይ ጋንታ ምውህሃድ ዘለዋ ጋንታ ሒዞም እዮም መጺኦም ዘለዉ። ዘርኣዩና ክልተ ጸወታታት ድማ ኣዝዩ ብሉጽ ጸወታ ኣርእዮምና። ጎኒ ጎነን ከም ንሪኤን ዘለና ድማ ሃገራውያን ጋንታታት እንግሊዝን ኣርጀንቲናን እውን፣ ዋላ እኳ ኣጀማምረአን ቁሩብ ድኽም ዝበለ እንተነበረ፣ ቀስ እናበላ ግን እቲ ዘለወን ብቕዓት ጽቡቕ ይመጻ ኣለዋ። ስለዚ ስፔን፣ ፖርቱጋል፣ ፈረንሳ፣ ብራዚል እዚኤን ዝለዓለ ብቕዓት ዘርእያና ዘለዋ ይመስለኒ። ኣብ ፍርቂ ፍጻሜ ክበጽሓ ይኽእላ ኢለ ይግምት። ከምኡ እውን ሃገራውያን ጋንታታት እንግሊዝን ኣርጀንቲናን እውን ኣዝየን ኣብ ዝሓሸ ብቕዓት እናመጻ ዝመጻ ዘለዋ ይመስለኒ። ናብ ተጻወትቲ እንተኸይድና፣ ተጻወትቲ ሎሚ ዓመት ከምዚ ዝበልክዎ፣ ኣቐዲመ ዝጠቐስክዎ፣ እቲ ኣብ ዳኝነት ዝተገብረ ወሳኒ ዝኾነ ለውጥታት፣ ምዕባለታት፣ ነቲ ኩዕሶ ኣመቂርዎን ኣጸቢቕዎን፣ ነቲ ተወዳዳርነት ከኣ ኣዕብይዎ። ምስዚ ብዝኸይድ ድማ፣ ብፍላይ እዚ ኣብ ዳኝነት ዝተራእየ ለውጥታት ንምንታይ ዝሕግዝ እዩ? ውልቃዊ ክእለት ናይ ተጻወትቲ ተንጸባሪቑ ንክወጽእ ዝሕግዝ ኮይኑ እዩ ዝስምዓኒ። ኣብዚ ናይ ሎሚ ዓመት ንሪኦ ዘለና ጸወታታት ድማ ብዙሓት ኣዝዩ ዘደንቕ ጽቡቕ ብቕዓት ዘርኣዩና ተጻወትቲ ኣለዉ። ንኣብነት ናይ ፈረንሳ ወዲ 23 ዓመት ምባፔ ኣዝዩ ዝነኣድ ብቕዓት ከርእየና ጸኒሑ። ቻርልስተን ናይ ብራዚል ብቐዳማይ ዘመዝገባ ኣዝያ ጽብቕቲ ሸቶ፣ ካልእ ብቕዓት ናቱ እውን፣ ከምኡውን ጁኒየር ናይ ብራዚል፣ ብዓብዩ ኣዝዩ ብቕዓቱ ዝፈተኽዎ ድማ ሙሲያላ ናይ ሃገራዊት ጋንታ ጀርመን ኣዝዩ ንእሽተይ ወዲ 19 ዓመት እዩ። ግን እቲ ከርእየና ዝቐነየ ብቕዓት ጸወታታት ክእለት ኣዝዩ ዝነኣድ እዩ። ብተወሳኺ ከኣ እቶም ብሉጻት ከዋኽብቲ ተጻወትቲ፣ ሜሲ፣ ክርስቲያኖ ሮናልዶ፣ ካልኦትን ወሲኽካ እውን፣ ኔይማር ተሃሪሙ እኳ እንተኾነ ጽቡቕ ጸወታታት የርእዩና ኣለዉ። ብሓፈሻ ግን ናይ ሎም ዓመት ውድድራት ዋንጫ ዓለም ኣዝዩ ጽቡቕ ይኸይድ ኣሎ። ካብዚ ብዝበለጸ ድማ ንዝመጽእ ዘሎ ጸወታታት ናይ ግሩፕ፣ ናይ 16፣ ከምኡውን ኳርተር ፋይናል፣ ከምኡውን ሰሚ ፋይናል፣ ብዓቢኡ ከኣ ኣብቲ ናይ መዛዘሚ ጸወታ ጽቡቕ ጸወታታት ንኽንርኢ ብዙሕ ተስፋ ኣሎኒ። ንሃገራዊት ጋንታ ሰኔጋል ከኣ ኣዝዩ ጽቡቕ ይምነየላ። ብሽመይን ብሽም ተኸታተልቲ ሲነማ ሰመረን እንዳመስገንኩ፣ ኣብ ቀጻሊ መደባትና የራኽበና። ሰላም።